ዳግማይ ሰላምታና ተቐበሉ ክቡራት ሰማዕትና። ካብዚ ቀጺሉ ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዚ ክቐርበልኩም ምክትታልኩም ንዕድም። ኣንጎላ፣ 21 ዓመት ኣብ ተዛማዲ ሰላም። 4 ሚያዝያ 2002 እዩ። ብማዕከናት ዜና ዓለም ውዕል ሰላም ኣንጎላ ተፈሪሙ። ኣብታ ሃገር ንኣስታት 27 ዓመት ዝተኻየደ ኲናት ሓድሕድ መዕጸዊ ተረኺብሉ ዝብል ዜና ተጋዊሑ። ውግእ ሓድሕድ ዘካይዱ ዝነበሩ ዕጡቓት ኣንጎላ ኣቐዲሞም ሓያሎ ናይ ሰላም ውዕላት ከቲሞም ክንሶም ኣፍሪሶሞ ብምንባሮም፣ እቲ ኣብ 2002 ብጻዕዳ ባንዴራ ተሰንዩ ኣብ ሉዋንዳ ርእሰ ከተማ እታ ሃገር ዝተበጽሐ ውዕል ሰላም ከይትግበር ይኽእል እዩ ተባሂሉ እኳ ስግኣት እንተነበረ፣ እንሆ መበል 21 ዓመቱ ክጽንብል ክኢሉ ኣሎ። ድሕሪ እቲ ውዕል ሰላም ኣንጎላ ክልተ ምርጫ ነይርዋ። ተሰማሚዕካ ነታ ሃገር ናብ መንገዲ ብልጽግናን ምዕባለን ከም ተምርሕ ምግባራ፣ ወይ ድማ ዳግማይ ናብ ኲናትን ዕንወትን ወሲድካ ምርማሳ። ህዝቢ፣ ልሂቃን ይኹኑ መራሕቲ ዕጡቓት ንዕርቂ ዕድል ብምሃብ፣ ኲናት ይኣኽለና ብምባል፣ እታ ሃገር ናብ ብልጽግና ከምርሕዋ ተበጊሶም። ኣንጎላ ብባህርያዊ ጸጋታት ኣዝያ ሃብታም እያ። ድሕሪ ስምምዕ ሰላም፣ ካብ ኣታዊታት ነዳዲ፣ ኣልማዝ፣ ሕርሻ፣ ዕንጸይቲ፣ ኢንዱስትርን ካልእን ተሓጊዛ፣ ሓንቲ ብቅልጡፍ ምዕባለ ዝርከባ ሃገራት ኣፍሪቃን ዓለምን ክትከውን በቒዓ እያ። ኣንጎላ ኣብ ዝሓለፈ 21 ዓመት ዓበይቲ ዓወታት እኳ እንተመዝገበት፣ ን27 ዓመታት ብዝተኻየደ ኲናት ሓድሕድ ፈጺማ ዓንያ ብምንባራ ግን፣ ናብ ምሉእ ሕውየት ከተምርሕ ግዜ ዝሓትት ስራሕ እዩ። ኣብ ልዕሊኡ ዝበዝሕ ኣታዊታታ ኣብ ነዳዲ ዝተመርኮሰ ብምዃኑ፣ ኣብ ህዝቢ ምዕሩይ ዝርጋሐ ሃብቲ ብዘይምህላውን ብልሽውና ጎሊሑ ዝረአ ብምዃኑን፣ ዕንቅፋታት እታ ሃገር ገና ኣይተወደአን ዘሎ። ኣብዚ ሕጂ እዋን ኣስታት 34.5 ሚልዮን ህዝቢ እትውንን ኣንጎላ፣ ብሃገራት ናሚብያ፣ ዛምቢያ፣ ዲሞክራሲያዊት ሪፓብሊክ ኮንጎ፣ ሪፓብሊክ ኮንጎ ብራዛቪል፣ ከምኡ እውን ኣትላንቲካዊ ውቅያኖስ እትዳወብ፣ ኣብ ደቡባዊ ምዕራብ ኣፍሪቃ ተደኲና እትርከብ ሃገር እያ። ምቋም ኣንጎላ ከም ሃገር ነዊሕ ታሪኽ መግዛእቲ ኤውሮጳዊት ሃገር ፖርቱጋል ዝሓለፈ እዩ። እዛ ሃገር ብኸመይ ቆይማን ንምንታይ ኣብ ኲናት ሓድሕድ ኣምሪሓን ንምፍላጥ፣ ናብ ድሕሪት ናብ ታሪኻ ምልስ ኢልካ ምርኣይ የድሊ። ኣብ ከባቢ 1300 እዛ ሕጂ ኣንጎላ ትበሃል ዘላ ሃገር ኣብ ትሕቲ ንግስነት ኮንጎ እያ ነይራ። ንግስነት ኮንጎ ካብ ጋቦን ክሳብ ደቡብ ኣንጎላ ዝበጽሕ ነይሩ። ኣብ 1483 ፖርቱጋላውያን ዳህሰስትን ነጋዶን ምስ ንግስነት ኮንጎ ናይ መጀመርታ ርክብ ገይሮም። ፖርቱጋላውያን ብውልቂ ይኹን ብስድራ ቤት ሰፋሮ ተመሲሎም ናብ ኣንጎላ ክመጹ ድሕሪ ምጽናሕ፣ ኣብ 1575 ፖርቱጋላዊ ሹም ፓውሎ ዲየዝ ሰራዊት ሒዙ ብምምጻእ፣ ናይ ሕጂ ርእሰ ከተማ ሉዋንዳ ብምቋም ናይ መጀመርታ ግዝኣት ጀሚሩ። ኣንጎላ ድማ በብቑሩብ ሙሉእ ብሙሉእ ግዝኣት ፖርቱጋል ኮይና። ፖርቱጋል ንኣንጎላ ሓንቲ ኣብ ስግር ባሕሪ እትርከብ ኣካላ ብምቑጻር ከተመሓድራ እንከላ፣ ኣብ ዕደናን ንግድን፣ ብፍላይ ድማ ኣብ ምሻጥ ገላዩ ናብ ሰሜንን ደቡብን ኣሜሪካ፣ ብፍላይ ድማ ብራዚል ተተሓሒዛቶ። ናብ ብራዚል ጥራይ ድማ ኣስታት 1 ሚልዮን ኣንጎላውያንን ካልኦትን ልኢኻ። ኣብቲ እዋንቲ ብራዚል እውን ግዝኣት ፖርቱጋል እያ ነይራ። ኣብ 1884 ከምኡውን 1885 ኣብ በርሊን ጀርመን ብምሽማው ንኣፍሪቃ፣ Scramble for Africa ዝፍለጥ ሃገራት ኤውሮጳ ድሕሪ ዝገበርኦ ዋዕላ ድማ ኣንጎላ ወግዓዊት ግዝኣት ፖርቱጋል ኮይና። ኣብ ትሕቲ መግዛእቲ ፖርቱጋል ኣንጎላውያን ዝኾነ መሰል ኣይነበሮምን። ኣብ ፖለቲካ ይኹን ቁጠባ እታ ሃገር ድማ ዝኾነ ተራ ኣይተዋህቦምን። ሓያሎ ካብኣቶም ኣብ ብፖርቱጋላውያን ዝውነን ሕርሻ እዮም ዝሰርሑ ነይሮም። ካብ ዕለታት ሓደ መዓልቲ ድማ ኣብ ሕርሻ ዝሰርሑ ዝነበሩ መሰላቶም ክሕሎ ናዕብታት ከካይዱ ጀሚሮም። ተቓውሞ ኣንጻር መግዛእቲ እናዓበየ ድሕሪ ምምጽኡ፣ ኣብ 1950ታት ኣብ ዝተፈላለየ ክፋላት እታ ሃገር ሰለስተ ዝተፈላለያ መጀመርታ ብምንቅስቓስ ዝጀመራ፣ ደሓር ናብ ብረታዊ ቃልሲ ዝተሰጋገራ ንናጽነት ዝቃለሳ ግንባራት ተመስሪተን። እዘን ውድባት ኣብ በበይኑ ዞባታት እታ ሃገር ዝተመስረታ ብምዃነን፣ ካብ ዝተፈላለያ ብሄራት ወይ ቀቢላታት ዝቖማ እየን ነይረን። ንሳተን ድማ ህዝባዊ ምንቅስቓስ ንሓርነት ኣንጎላ፣ MPLM፣ ሃገራዊ ሓድነት ንመላእ ናጽነት ኣንጎላ፣ ዩኒታ፣ ሃገራዊ ግንባር ንናጽነት ኣንጎላ፣ FNLA ዝበሃላ ነይረን። MPLM ብኣቡንዱ ዝበሃሉ ኣህዛብ ዝተዓብለለ ምንቅስቓስ ኮይኑ፣ ናይ ኣብ ከተማታት ዝነብሩ ከተመኛታት ደገፍ ነይርዎ። ዩኒታ ናይ ፓኩንጎ ዝተባህሉ ንግስነት ኮንጎ ክመልሱ ናይ ዝደልዩ ኣህዛብ፣ FNLA ድማ ኣቪምቡንዱ ናይ ዝተባህሉ ኣህዛብ ጥቕምታት ዝሕልዉ ግንባር ነይሮም። በዚ ምኽንያት እዘን ምንቅስቓሳት ከይጀመራ ናይ ኣረኣእያን ጥቕምን ፍልልይ ነይርወን። እዘን ምንቅስቓሳት ወይ ግንባራት ብሓፈሻ ካብ ለካቲት 1961 ክሳብ ሚያዝያ 1974 ንልዕሊ 13 ዓመት ኣብ ብረታዊ ቃልሲ ተጸሚደን። እንተኾነ እዘን ሓይልታት ኣብ ንሓድሕደን እውን ውግእ ሓድሕድ የካይዳ ነይረን። ኣብቲ እዋንቲ ንፖርቱጋል ይኹን ካብ ፖርቱጋል ወጻኢ ዝነበረ ግዝኣታት ዘመሓድር ዝነበረ ኢስታዶ ኖቮ ዝተባህለ ውልቀ መላኺ እዩ ነይሩ። ኣብ 1974 ድማ ብኮሎኔላት ብዝተመርሐ ወተሃደራዊ ዕልዋ ካብ ስልጣኑ ተዓልዩ። በዚ ኣጋጣሚ ኩለን ብፖርቱጋል ዝግዝኣ ዝነበራ ግዝኣታት ነጻ ከም ዝወጻ ተገይሩ። ብድሕሪ እዚ እተን ንኣንጎላ ካብ መግዛእቲ ነጻ ከውጽኣ ዝቃለሳ ዝነበራ ዕጡቓት ሓይልታት ኣብ ጥሪ 1975 ኣብ ሞምባሳ ኬንያ ኣብ ሓድሕደን ኲናት ደው ከብላ ተሰማሚዐን። ብ11 ሕዳር 1975 ድማ ኣንጎላ ብወግዒ ናጽነታ ኣዊጃ። እተን ዕጡቓት ሓይልታት መንግስቲ ተመቓሪሐን ከመሓድራ እኳ እንተነበረን፣ ብዝነበረን ፍልልይ ሻቡ ተፈሓፊሐን ዳግማይ ናብ ኲናት ሓድሕድ ኣትየን። ዝቐጸለ ኲናት ሓድሕድ ብዝያዳ ኣብ መንጎ ዕጡቓት MPLMን ዩኒታን ኮይኑ፣ ድሒሩ እቲ ሳልሳይ ዕጡቕ ንዩኒታ ክሕግዝ ጀሚሩ። ኣብቲ እዋን ንፖለቲካ ዓለም ዝጸለወ ኣብ መንጎ ሕቡራት መንግስታት ኣሜሪካን ሕብረት ሶቭየትን ዝሑል ኲናት ይካየድ ብምንባሩ፣ ንኲናት ሓድሕድ ኣንጎላ ኣዝዩ ጸልይዎ እዩ። ኣብቲ ኲናት MPLM ብሕብረት ሶቭየት፣ ኲባ፣ ምብራቕ ጀርመን፣ ናሚብያ፣ ሩማንያ፣ ብራዚል፣ ሊብያ፣ ሶማልያ፣ ቼክ ሪፓብሊክን ዩጎዝላቭያን ክትሕገዝ እንከላ፣ ዝበዝሕ እዘን ሃገራት ወተሃደራተን ልኢኸን ነይረን። ሕጂ ንደቡብ ኣፍሪቃ ዝመርሕ ዘሎ ንመሰል ጸለምቲ ዝቃለስ ዝነበረ ANC ድማ ኣብ ጎኑ ነይሩ። ብኣንጻሩ፣ ዩኒታ ብፈላሊኻ ግዛእ ኣፓርታይድ ትመሓደር ዝነበረት ደቡብ ኣፍሪቃ፣ ሽዑ ብዛየር ትፍለጥ ዝነበረት ናይ ሕጂ ዲሞክራስያዊት ሪፓብሊክ ኮንጎ፣ ሕቡራት መንግስታት ኣሜሪካ፣ እስራኤል፣ ፈረንሳ፣ ቻይና፣ ሞሮኮ፣ ዛምቢያ፣ ስዑዲ ዓረብ፣ ግብጺ፣ ቡልጋርያን ካልኦትን ይሕገዝ ነይሩ። ደቡብ ኣፍሪቃ ወተሃደራታ ልኢኻ ነይራ። ኣንጎላ ኣብ ገዛእ ርእሳ ተካይዶ ዝነበረት ኲናት ሓድሕድ ከይኣክል፣ ናይ ካልኦት ሃገራት ናይ ኢደ ዙር ናይ ጥቕሚ ዓውደ ኲናት ኮይና። ምስ ምቅይያር ፖለቲካዊ ቃውማ ዝሕግዛ ዝነበራ ሃገራት እውን ዝሕግዝኦ ዕጡቕ ሓይሊ ቀያይረን እየን። MPLM ብዝርከቦ ወተሃደራውን ሰብኣውን ሓገዝ፣ ብፍላይ ድማ ወተሃደራት ኲባ ኣብ 1976 ንርእሰ ከተማ ሉዋንዳ ክቆጻጸራ ክኢሉ። ብሰንኪ እዚ ድማ ዋላ እኳ ሙሉእ ሃገር እንተዘይተቖጻጸረ፣ ብመሪሕነት ጆስ ኤድዋርዶ ዶስ ሳንቶስ ብውድዐ ወግዓዊ መንግስቲ ኣንጎላ ክኸውን ክኢሉ። ናይ ሓያሎ ሃገራት ኣፍሪቃ ኣፍልጦ ድማ ረኺቡ። እንተኾነ ዩኒታ ብዝሓየለ መልክዑ ብረታዊ ቃልሱ ቀጺሉ። ንሰላም ብዝተኻየደ ጻዕሪ ኣብ ጉንበት 1991 ኣብ ከተማ ሊዝበን ፖርቱጋል ኣብ ዝተኻየደ ውዕል ሰላም ኩሎም ናይ ወጻኢ ሓይልታት ካብ ኣንጎላ ክወጹ ኣብ ስምምዕ ተበጺሑ። ዩኒታ ድማ ከም ፖለቲካዊ ሰልፊ ክቐውምን ኣብ ምርጫ ክወዳደርን ተፈቒዱሉ። ቀጺሉ ኣብ 1992 ኣብ ዝተኻየደ ፕሬዚደንታዊ ምርጫ ጆስ ኤድዋርዶ ዶስ ሳንቶስ 49% ድምጺ ክዕወት እንከሎ፣ መራሒ ዩኒታ ጆናስ ሳቪምቢ ድማ 40% ድምጺ ከም ዝተዓወተ ተነጊሩ። እንተኾነ ጆናስ ሳቪምቢ ንውጽኢት ምርጫ ክቕበሎ ስለ ዘይከኣለ፣ ዩኒታ ዳግማይ ናብ ኲናት ሓድሕድ ኣምሪሑ። ኣብ 1993 ምምሕዳር ቢል ክሊንተን ሕቡራት መንግስታት ኣሜሪካ መርገጺኡ ብምቕያር፣ ኣብ ስልጣን ንዝነበረ ብዶስ ሳንቶስ ዝምራሕ MPLM ወግዓዊ ኣፍልጦ ሂቡ። ኣብ ተመሳሳሊ ግዜ፣ ውድብ ሕቡራት ሃገራት ኣብ ልዕሊ ዩኒታ ናይ ኣጽዋር እገዳ ገይሩ። እንተኾነ ዩኒታ ሃብቲ እታ ሃገር ዝኾነ ኣልማዝ እናሸጠ ኣጽዋር ካብ ምሽማት ኣይተዓግተን። ሕጂ እውን ኲናት ቀጺሉ። ኣብ 1994 እውን እንደገና ክልቲኦም ወገናት ኣብ ከተማ ሉሳካ ዛምቢያ ብምርኻብ ሓድሽ ውዕል ሰላም ከቲሞም። ክልቲኦም ወገናት ሓበራዊ መንግስቲ ክመርሑ፣ ሰራዊት ከወሃሃዱ ተሰማሚዖም። ሕቡራት ሃገራት ድማ ዓቃብ ሰላም ሰራዊት ናብታ ሃገር ልኢኹ። እንተኾነ ሕጂ እውን ሰላም ክሰፍን ኣይከኣለን። መራሕቲ ክልቲኡ ወገናት ብተደጋጋሚ እኳ እንተተመያየጡ፣ ኣብ ነባሪ ስምምዕ ክበጽሑ ኣይከኣሉን። ጆናስ ሳቪምቢ ተቓዋሚ መራሒ ክኸውን ምስ ተወሰነ ግን፣ ንግዚኡ ሕራይ ኢሉ ነይሩ። እንተኾነ፣ ኣብ መንግስቲ ናይ ምስግጋር መስርሕ ኣይተረኽበን። እዚ ከምዚ ኢሉ እናሃለወ፣ ኣብ ጎረቤት ሃገር ናይ ሽዑ ዛየር፣ ናይ ሎሚ ዲሞክራሲያዊት ሪፓብሊክ ኮንጎ፣ ኲናት ተወሊዑ። ኣብዚ ኲናት፣ ዩኒታ ንውልቀ መላኺ ሞቡቱ ሰሴኮ ክሕግዝ እንከሎ፣ መንግስቲ ኣንጎላ ድማ ንተቓዋሚ ሓይሊ ሎሬን ካቢላ ክሕግዝ ጀሚሩ። ብሰንኪ እዚ፣ ተስፋ ዝነበሮ ውዕል ሰላም ኣንጎላ ዳግማይ ተበቲኑ። ሕጂ እውን ኲናት ቀጺሉ። ኣብ ለካቲት 2002፣ ሰራዊት ኣንጎላ ዲብያ ገይሮም ድሕሪ ምጽናሕ፣ ንመራሒ ዩኒታ ጆናስ ሳቪምቢ ቀቲሎሞ። መንግስቲ ኣንጎላ ምስ ዝተረፉ መራሕቲ ዩኒታ ብምዝርራብ፣ እዚ ክሳብ ሎሚ ቀጺሉ ዘሎ ብ4 ሚያዝያ 2002 ናይ መወዳእታ ውዕል ሰላም ተኸቲሙ። ፕሬዚደንት ዶስ ሳንቶስ ን38 ዓመት ኣብ ስልጣን ብምጽናሕ፣ ኣብ 2017 ብጆ ሎሬንሶ ተተኪኡ ኣሎ። ኣብ ኣንጎላ ብዝተኻየደ ኲናት ሓድሕድ ኣስታት 1 ሚልዮን ሰባት ከም ዝተቐትሉ ክግለጽ እንከሎ፣ ልዕሊ 4 ሚልዮን ድማ ካብ ቤት ንብረቶም ተመዛቢሎምን ሓያሎ ካብኦም ናብ ስደት ኣምሪሖምን። ኣብዚ ሕጂ እዋን ኣንጎላ ኤርትራውያን ዝርከብዎም ኣፍሪቃውያን ይኹኑ ዓለም ለኻውያን ኣውፈርቲ እተእንግድ ን21 ዓመት ናይ ሰላም ንፋስ ዘስተማቐረት ሃገር ኮይና ኣላ። ምስሕሓብ ማያዊ ክሊ ኬንያን ሶማልያን ብሰላም ክፍታሕ ተኽእሎ ኣሎ። ኣብ ዝሓለፉ ዓመታት ኣብ መንጎ ምብራቕ ኣፍሪቃውያን ሃገራት ኬንያን ሶማልያን ዲፕሎማስያዊ ምስሕሓብ ክቀላቐል ጸኒሑ። ኣብ ታሕሳስ 2020፣ ሶማልያ፣ ኬንያ ኣብ ውሽጣዊ ጉዳያተይ ኢዳ ኣእትያ ኢላ ብምኽሳስ፣ ምስታ ሃገር ዝነበራ ዝምድና ከም ዝበተኸት ገሊጻ ነይራ። ሶማልያ ብተወሳኺ፣ ኬንያ ዕጡቓት ንምህዳን ብዝብል ምስምስ፣ ሉዓላዊ ዶብ ብምስጋር፣ ሶማላውያን ኣዕጢቓ ናብ ሓንቲ ካብ ዞባታታ ዝኾነት ጁባላንድ ልኢኻ ክትብል ስምዕታ ኣቕሪባ ነይራ። ኬንያ ብወገና፣ ወተሃደራት ሶማልያ ዶብ ሰጊሮም ኣብ ሓንቲ ካብ ዓድታት ኬንያ መጥቃዕቲ ከም ዘካየዱ ከሲሳ። እዝን ካልእን ተሓዊስዎ፣ ዲፕሎማስያዊ ርክባት ክልቲኤን ሃገራት ኣዝዩ ሓርፊፉ ጸኒሑ። ኣብ ልዕሊኡ ድማ፣ ንሓያሎ ዓመታት ከሰሓሕበን ዝጸንሐ ማያዊ ክሊ ናይ ይብጽሓኒ ሞጎት፣ ላዕለዋይ ቤት ፍርዲ ዘሄግ ናይ ሶማሊ ኢሉ ብምፍራዱ እሞ፣ ኬንያ ምንጻጋ፣ እቲ ምስሕሓብ ነዳዲ ወሲኹ ነይሩ። ሎሚ ግዜ ተቐይሩ እዩ። መራሕቲ ክልቲኤን ሃገራት ድማ ተቐይሮም እዮም። ኣብ ክልቲኤን ሃገራት ፕሬዚደንታዊ ምርጫ ተኻይዱ፣ መሪሕነት ሶማልያ ካብ መሓመድ ዓብዱላሂ መሓመድ ፋርማጆ ናብ ሓሰን ሼኽ ማሕሙድ ክሰጋገር እንከሎ፣ ኣብ ኬንያ ድማ ካብ ኡሁሩ ኬንያታ ናብ ዊልያም ሩቶ ተሰጋጊሩ። ፕሬዚደንት ሶማልያ ሼኽ ማሕሙድ ስልጣን ምስ ተረከበ፣ ሓደ ካብ ቀዳምነት ዝገበሮ ናብ ኬንያ ናይ ክልተ መዓልቲ ወግዓዊ ምብጻሕ ምግባር ነይሩ። ሼኽ ሓሰን ምስ ፕሬዚደንት ነበር ኡሁሩ ኬንያታ ኣብ ዝገበሮ ዝርርብ፣ ተዓጽዩ ዝነበረ ዶባት ክልቲኤን ሃገራት ክኽፈትን ዲፕሎማስያዊ ርክባት ዳግማይ ክምስረት ተሰማሚዑ። ኣብ ልዕሊኡ ድማ ተቋሪጹ ዝነበረ ንግዲ ጫት ብዝቐልጠፈ ክጅመር ተዘራሪቡ። እንተኾነ፣ ኡሁሩ ኬንያታ ናብ ሶማል ዝበጽሐ ማያዊ ክሊ ብትሪ ከም ዘይቅበሎ ብምግላጹ፣ እቲ ጉዳይ ተወንዚፉ ጸኒሑ። ኣብዚ ሕጂ እዋን ኣብ ኬንያ ኣብ ስልጣን ዘሎ ፕሬዚደንት ዊልያም ሩቶ፣ ናይ ቅድሚኡ ዝነበረ ፕሬዚደንት ኡሁሩ ኬንያታ ፖሊሲታት ብምስራዝ፣ ምስ ሶማልያ ዘሎ ኩለንትናዊ ዝምድና ክመሓየሽን ሓባራዊ ዲፕሎማስያዊ ስራሕ ክሰርሕን ምዃኑ ብምግላጹ፣ ኣብ መንጎ ክልቲኤን ሃገራት ዘሎ ምስሕሓብ ማያዊ ክሊ ክፍታሕ ዝለዓለ ተኽእሎ ከም ዘሎ ኣፍሪካን ኢንተሊጀንስ ዝተባህለት ካብ ኬንያ እትዝርጋሕ መርበብ ሓበሬታ ገሊጻ። ኣብ መንጎ ኬንያን ሶማልያን ዘሎ ዶብ፣ ከም ካልእ ኩሉ ኣብ መንጎ ሃገራት ኣፍሪቃ ዘሎ ዶባት፣ ብገዛእቲ ዝነበራ ሃገራት ኤውሮጳ ኣብ ስምምዕ ዝተበጽሐን ዝቖመን እዩ። ገዛእቲ ሓይልታት ኤውሮጳ ናብ ኣፍሪቃ ብምምጻእ፣ መቓቒለን ቅድሚ ምግዛእን፣ ኣብ መንጎ ኬንያን ሶማልያን ፍሉጥ ዶብ ኣይነበረን። ብፍላይ ኣብ መንጎ ክልቲኤን ሃገራት እትርከብ፣ ኣብዚ ሕጂ እዋን ኣብ ትሕቲ ሶማልያ ዘላ ጁባላንድ፣ ብዝተፈላለዩ ገዛእቲ ሓንሳብ ምስ ኬንያ፣ ሓንሳብ ድማ ምስ ሶማልያ ተጸንቢራ ክትግዛእ ጸኒሓ። ኣብ 1889 ሶማልያ ኣብ ትሕቲ መግዛእቲ ኢጣልያ ክትኣቱ እንከላ፣ ኣብ 1895 ድማ ኬንያ ኣብ ትሕቲ መግዛእቲ ብሪጣንያ ኣትያ። ኣቐዲማ ብሪጣንያ ኣብ 1884 ኣብዚ ሕጂ እዋን ብገዛእ ፍቓዳ ናጽነታ ኣዊጃ ዘላን ብማሕበረሰብ ዓለም ኣፍልጦ ዘይተዋህበት ሶማሊላንድ እውን ኣብ ትሕቲ ቁጽጽራ የእትያታ ነይራ እያ። ኣብ 1924 ኢጣልያ ኣብ መንጎ ክልቲአን ሃገራት ንእትርከብ ኣቐዲማ ኣብ ትሕቲ ብሪጣንያ ዝነበረት ጁባላንድ ድሕሪ ምቁጽጻራ ዶብ ኬንያን ሶማልያን ብስምምዕ ብወግዒ ተሓንጺጹ፣ እዚ ኣብዚ ሕጂ እዋን ሒዝዎ ዘሎ ቅርጺ ድማ ሒዙ። እቲ ዝተበጽሐ ናይ ዶብ ስምምዕ ንተዛረብቲ ቋንቋ ሶማልያ ኣብ ክልተ ዝገምዐ ብምንባሩ፣ ካብ መጀመርታ ኣትሒዙ ናይ ምስሕሓብ ማእከል ኮይኑ እኳ እንተነበረ፣ እተን ሃገራት ብውዕል መግዛእታዊ ዶባት ክቕየዳ ግዴታ ስለ ዘለወን፣ ተቐቢለንኦ ብመሰረት እቲ ውዕል ሉዓላዊ ዶባተን ሓልየን ክኸዳ ጸኒሐን። እንተኾነ እቲ ኣብ 1924 ዝተበጽሐ ዶባዊ ስምምዕ ሶማልያን ኬንያን ማያዊ ክሊ ዘጠቓልል ኣይነበረን። እተን ሃገራት መግዛእታዊ ዶባት ብሰንኪ ዘውረሰን ማያዊ ክሊ ዘጠቓለለ ዘይተመልአ ስምምዕ እዩ ክሳብ ለይተ ሎሚ ዘሰሓሕበን ዘሎ። እቲ ንክልቲአን ሃገራት ዘሰሓሕብ ማያዊ ክሊ ኣስታት 140 ኪሎ ሜተር ዝሽፍን ስሉስ ኩርናዕ ኮይኑ፣ ብነዳድን ጋዝን ከምኡ እውን ባህርያዊ ሃብቲ ዓሳ ኣዝዩ ሃብታም ከም ዝኾነ ይንገረሉ። ሶማልያ ንዝተናውሐ እዋን ማእከላይ መንግስቲ ዘይነበራን ብኲናት ሓድሕድ ትሕመስ ብምንባራ፣ ነቲ ይብጽሓኒ ትብሎ ማያዊ ክሊ ከምቲ ዝግብኣ ክትማጎተሉ ኣይጸንሐትን። እቲ ማያዊ ክሊ ሃብታም ከም ዝኾነ ድሕሪ ምርግጋጹን ኩነታት እታ ሃገር ብመጠኑ ብምምሕያሹን ግን፣ ካብ መወዳእታ 2000 ኣትሒዛ ጠመተ ክትህቦ ጀሚራ። ኣብ 2009 ኬንያን ሶማልያን ብመንጎኝነት ውድብ ሕቡራት ሃገራት ዝነበረን ምስሕሓብ ኣብ መንጎአን ተዘራሪበን ክፈትሕኦ ተሰማሚዐን። እንተኾነ 5 ዓመት ተዘራሪበን ኣብ መዓልቦ ክበጽሓ ስለ ዘይከኣላ፣ ኣብ 2014 ሶማልያ እቲ ጉዳይ ላዕለዋይ ኣህጉራዊ ቤት ፍርዲ ክምርምሮን ፍርዲ ክህበሉን ናብ ጉባኤ ኣቕሪባቶ። ኬንያ ኣብ መጀመርታ እቲ ምስሕሓብ ናብ ኣህጉራዊ ቤት ፍርዲ ምቕራቡ እኳ ተቐቢላቶ እንተነበረት፣ ድሒራ ግን እቲ ጉዳይ ሕብረት ኣፍሪቃ ክርእዮ ኣለዎ ብምባል ካብቲ ፍርዳዊ መስርሕ ኣንሳሒባ። ክልቲኤን ሃገራት እቲ ማያዊ ክሊ ብኸመይ ይተሓንጸጽ ኣብ ዝብል ነናተን መጎተየን ኣቕሪበን። ሶማልያ ማያዊ ክሊ መሬታዊ ዶብ ተኸቲሉ ዝኸይድ ብቐጥታዊ መስመር ክሕንጸጽ ክትጽውዕ እንከላ፣ ኬንያ ብወገና ማያዊ ዶብ መሬታዊ ናይ ስነ ሓሳብ ጎናዊ ሕንጻጽ ላቲቱድ ማለት ማእገር ተኸቲሉ ንምብራቕ ክሕንጸጽ እያ ሓቲታ። ላዕለዋይ ኣህጉራዊ ቤት ፍርዲ ውድብ ሕቡራት ሃገራት ግን እቲ ማያዊ ምስሕሓብ ክልቲኤን ሃገራት ብዝጠለብኦ መንገዲ ዘይኮነ፣ ኢኩዲስታንት ላይን ማለት ማዕረ ዝርሕቀቱ መስመር ብምጥቃም እዩ ብይን ሂቡ። ብመሰረት ኣህጉራዊ ቤት ፍርዲ ዝበዝሕ እቲ ሶማልያን ኬንያን ዝተማጎታሉ ማያዊ ክሊ ናይ ሶማል ከም ዝኾነ እዩ ተበይኑ። ድሕሪ እቲ ብይን ፕሬዚደንት ኬንያ ነበር ኡሁሩ ኬንያታ ሃገሩ ነቲ ብይን ከም ዘይትቕበሎን ብእኡ ከም ዘይትቕየድን ብምግላጽ ሙሉእ ብሙሉእ ነጺግዎ ነይሩ። ላዕለዋይ ኣህጉራዊ ቤት ፍርዲ ውድብ ሕቡራት ሃገራት ብይን ወሃቢ ደኣ እምበር ሕጊ ፈጻሚ ብዘይምዃኑ፣ ዝህቦ ብይን ሃገራት ክቕበልኦ ሞራላዊ ሓላፍነት እዩ ዘለወን እምበር ከተግብርኦ ዘገድደን ኣካል የለን። እንተኾነ ነቲ ፍርዲ ንምትግባር ካልኦት ሃገራት ፖለቲካዊ ጸቕጢ ክገብራ ይኽእላ። ዝኾነት ምስ ውቅያኖስ እትዳወብ ሃገር ካብ መሬት ኣስታት 200 ኖቲካል ማይል ማለት 370 ኪሎ ሜተር ዘሎ ማያዊ ርሕቀት ዋንነታ እዩ። ኣብቲ ማያዊ ክሊ ዝርከብ ሃብቲ ክትጥቀመሉ ድማ ሙሉእ መሰል ኣለዋ። እዚ ማያዊ ክሊ ቁጠባዊ ዞና ተባሂሉ ይጽዋዕ። ብመሰረት ዓንቀጽ 15 ሕጊ ባሕሪ ውድብ ሕቡራት ሃገራት፣ ማያዊ ክሊ ከምቲ ሶማልያ ዘቕረበቶ ናይ መሬት መስመር ዝኽተል፣ ሃገራት ኣዝዩ ዝተጠዋወየ ገማግም ባሕሪ ምስ ዝህልወን ድማ፣ ከምቲ ላዕለዋይ ቤት ፍርዲ ዝወሰዶ ሜላ ዝኽተል ምዃኑ፣ ኣብቲ ፍርዳዊ መስርሕ ሶማልያ ዝለዓለ ኢድ ነይርዋ። ሶማልያ ኣብ 1991 ኣብ ትሕቲ ስያድ ባረ ኣብ ዝነበረትሉ እዋን፣ ሓያሎ ክፋል ዝዋንነታ ምዃኑ ዝግለጽ ዘሎ ማያዊ ክሊ፣ ነዳዲ ፈቲሸን ንዘውጽኣ ኩባንያታት ሼልን ኤክሶሞቢልን ክትህቦ ተሰማሚዓ ነይራ። እንተኾነ እታ ሃገር ናብ ኲናት ሓድሕድ ብምሽማማ፣ እቲ ስምምዕ ደው ኢሉ ጸኒሑ። ሕጂ ድሕሪ ምቅይያር መራሕቲ ክልቲኤን ሃገራት፣ ማያዊ ምስሕሓብ ኣብ ሰላማዊ መዕለቢኡ ክበጽሕ ተስፋ ኣሎ። ታንዛንያ፣ ደቀባት ማሳይ ካብ መሬቶም ናይ ምእላይ ሓደጋ የንጸላልዎም። ኣብ ሰሜን ታንዛንያ ኣብ 18 ዓድታት ዝቕመጡ ኣስታት 70,000 ደቀባት ዓሌት ማሳይ ብስም ቱሪዝም ካብ መሬቶምን ቤት ንብረቶምን ናይ ምብራር ሓደጋ ጸላልዎም ከም ዘሎ ንመሰላት ኣህዛብ ዝጣበቕ ኣብ ሕቡራት መንግስታት ኣሜሪካ ዝመደበሩ ኢንስቲትዩት ኦክላንድ ገሊጹ። ብመሰረት እቲ ሓበሬታ፣ ኣብ ንጎሮንጎሮ ዝተባህለ ብዝተፈላለዩ እንስሳታት ዘገዳም ዝተመልአ ከባቢ ዝቕመጡ ደቀባት ማሳይ፣ ብስም ምዕቃብ ዓለምለኻዊ ውርሲ ውድብ ሕቡራት ሃገራት ትምህርቲ፣ ስነ ፍልጠትን ባህልን ዩኔስኮ እዮም ካብ መሬቶም ክእለዩ ተደልዩ ዘሎ። ኣብ ኣሜሪካ ዝመደበሩ ኢንስቲትዩት ኦክላንድ፣ ብፍላይ እቲ ብስም ቱሪዝም ተባሂሉ ብመልክዕ ክራይ መሬት ኣብ ሕቡራት ኢማራት ዓረብ ዝመደበሩ ትካል ክወሃብ፣ ሰባት ንዓሰርታት ኣማኢት ዓመታት ዝነብሩሉ ዝነበሩ ቦታ ምብራር ኣዝዩ ከም ዘተሓሳስብ ይገልጽ። ኣብ ንጎሮንጎሮ ዝቕመጡ ዓሌት ማሳይ ኣብ 1979 ካብ ዝነበርዎ ቁጽሪ ብሓሙሽተ ዕጽፊ ዓብዮም፣ ቁጽሮም ናብ 93,000 በጺሑ እኳ እንተሃለወ፣ ብመጓሰ ከብቲ መጋሃጫ ዝናበሩ ብምዃኖም፣ ካብ መሬቶም ምብራር ህይወቶም ከመዛብሎም ከም ዝኽእል ይግለጽ። ብዝሒ ህዝቢ ማሳይ ኣብ ንጎሮንጎሮን ንምጋሃጫ ተባሂሉ ብዝቑረጽ ኣግራብን ዝሽፍኖ መሬትን ምንቅስቓሳት እንስሳታት ዘገዳም ይዓግትን ቁጽሮም ከም ዝውሕድ ይገብር ከም ዘሎን መንግስቲ ታንዛንያ ይገልጽ። እንተኾነ ኣህዛብ ማሳይ ኣቐዲሞም እንስሳታት ዘገዳም ይሃድኑ እኳ እንተነበሩ፣ ኣብዚ ሕጂ ግዜ ምስኦም ተዋሂዶም ይነብሩ ከም ዘለዉ፣ መንግስቲ ካብ መሬቶም ከውጽኦም ዝህቅን ዘሎ ንበጻሕቲ ሃገር ዝኸውን ሆቴላትን መዘናግዒ ቦታታትን ንምህናጽ ክብል ምዃኑ ይኸሱ። ብፍላይ እቲ ብመልክዕ ክራይ ንሃገራት ዝወሃብ መሬት ድማ ንምንቅስቓሳቶም ይዓግት ከም ዘሎ ከይኣኽሎም፣ ካብ መሬቶም ወጺኦም ናብ ዝኸድዎ ከም ዘይብሎም ብምግላጽ፣ ቅዲ መነባብሮኦም ክቕይሩ ከም ዘይክእሉ ይሕብሩ። ንጎሮንጎሮ ዓመታዊ ኣስታት 500,000 በጻሕቲ ዘእንግድ ከም ኣንበሳ፣ ሓርማዝ፣ ነብሪ ሊዮፓርድ፣ ነብሪ ጎልጎል ቺታ፣ ብዕራይ በረኻ ቡፋሎን ካልኦት ዝተፈላለዩ እንስሳታት ዘለዎ ሰፊሕ ሕዙእ መሬት እዩ። ዝኸበርኩም ሰማዕትና፣ ብዓወት ኣረጋይ ዝተዳለወ ናይ ሎሚ ኣፍሪቃ ኣብ ሰሙን እዚ ኣብዚ ተፈጺሙ ኣሎ። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ፣ ሰናይ ቅነ።